ሰላም፣ ከመይ ትኾኑ? ሰላም ክትህሉ በዓል ሙሉእ ተስፋ እየ። ምሳኹም ዘለኹ ሚሊ ቶቶ ካብ ቶቶ ትሬድስ እየ። ብድሕሪ ነፍሲ ወከፍ ዕዉት ትሬደር ዘስካሕክሕ ዛንታ ዝሓቖፈ ትራጀዲ ዝኾነ መጽሓፍ ኣሎ። ኣብዚ መጽሓፍ እዚ ገለ ካብ ዘለዉ ማለት እዩ፣ ዕዉታት ትሬደራት ድሕሪ ሰቦም ዝደቀስሉ፣ ቅድሚ ሰቦም ዝተስእሉ፣ ፍርቂ ለይቲ ዝደቀስሉ፣ ለይቲ ሰዓት 5፣ ሰዓት 4 ዝተስእሉ ወቕትታት ኣሎ። ምናልባት እውን ክኾነለይ ኢሎም ካብ ሰባት ተለቂሖም፣ ካብ መቕርበይ ዝብልዎ፣ ካብ ፈታውየይ ዝብልዎ ሰብ ገንዘብ ተለቂሖም ኣብ ብሮከር እትዮም ትሬድ ምስ ገበሩ ዝኸሰርሉ ዛንታ ኣሎ። ምናልባት ሰባት ፋሚሊ ስድራ ቤት ንኸይርእይዎ ሻወር እንዳወሰድካ ትበኽየሉ ወቕትታት ኣብዚ መጽሓፍ እዚ ይርከብ ማለት እዩ። ግን እዞም ዕዉታት ንብሎም ዘለና ትሬደራት በዚ ትራጀዲ ዝኾነ ህይወት ተስፋ ኣይቆርጹን እዮም። ምኽንያቱ ተስፋ ምቑራጽ ከም ኣማራጺ ኣብ መጽሓፎም ኣይተጻሓፈን። ተስፋ ምቑራጽ ኣብ ህይወቶም ከም ኣማራጺ ኣይኮነን። ስለዚ እንድሕር ደኣ ከምዚ ዓይነት ማይንድሰት ተልዮም ደቂ ሰባት ወይ ከዓ እዞም ናይ ዓወት መንፈስ ዝተጓናጸፉ ሰባት እዚኣቶም እንተ ብነጻ እንተ ብገንዘብ ናብዚ ትሬዲንግ ዓለም ዕድል ክወሃቦም ክኽእል ኣለዎ ኢለ ኣነ ኸዓ ፐርሰናሊ ይኣምን ማለት እዩ። እንድሕር ደኣ ተስፋ ምቑራጽ ከም ኣማራጺ ዘይትወስድዎ ተኾንኩም፣ እሞ ኸዓ ኣብ ህይወትኩም ካብዚ ዘለኹም ሕጂ ዝሓሸ ሰብ ክኸውን ይግብኣኒ እዩ፣ ክኸውን እየ ኸዓ ኢልኩም ትኣምኑ ሰባት ተኾንኩም፣ እዚ ሜንተርሺፕ ንዓኹም እዩ። ናይ ዓወት መንፈስ ዝተጓናጸፉ ሰባት ተስፋ ምቑራጽ ከም ኣማራጺ ኣብ ታሪኽ ህይወቶም ዝተጻሓፈ ኣይኮነን ካብ ዘበለኒ ነገር፣ ነዚ ሜንተርሺፕ ከዓ ዝተወሰነ ክፋሉ ነፃ ንክንገብሮ ኢንስፓየር ዝገበሩ ካብ ዘባራትዑኒ ሰባት ኣብ መንጎኹም ኣማን ዝበሃል ሓውና ናይ ሳምቡእ ካንሰር እንዳተቃለሰ ህይወት ንምቕያር ብዛዕባ ትሬዲንግ ዘጽንዕ ዘሎ ሰብ ኣሎ ማለት እዩ። በዚ ኣጋጣሚ እግዚኣብሔር መሓርካ ክብሎ ይደሊ። ብተወሳኺ ንስኻትኩም እውን ተስፋ ክትቆርጹ ከም ዘይብልኩም፣ ዕዉታት ሰባት ተስፋ ምቑራጽ ከም ኣማራጺ ከም ዘይወስድዎ ከዘኻኽረኩም እፈቱ። እዚ ሎሚ ንመሃሮ ዘለና ትምህርቲ ንዓኻትኩም ከም እግሪ መትከሊ ብዛዕባ ትሬዲንግ ከዓ ዓሚቕኩም ንኸተጽንዑን ንክትመሃሩን ክሕግዘኩም ይኽእል እዩ። ብተወሳኺ ከዓ እንድሕር ደኣ ካብ ፊኒስትራ ወፂና፣ ካብ ብመስኮት ምርኣይ ወፂና፣ ብማዕጾ ኣቲና ናብዚ ናትካ ሜንተርሺፕ ጆይን ክንገብር ኢና እንድሕር ደኣ ተልኩም ከዓ እታ ክትገብሩ ትኽእሉ ኢኹም። ኣብዚ ናይ ፔይድ ዝኾነ ወይ ከዓ ብክፍሊት ንመሃሮ ሜንተርሺፕ ጆይን ክትገብሩ ትኽእሉ ኢኹም። ክልተ ዓይነት ሜንተርሺፕ እዩ ዘለኒ። እቲ ሓደ ስታንዳርድ ሜንተርሺፕ ይበሃል፣ እቲ ሓደ ከዓ VIP ሜንተርሺፕ ይበሃል። ስታንዳርድ ሜንተርሺፕ እቲ ብዋጋ መጠን ክትሪኦ ከለካ ዳሓሸ ናይ 6 ወርሒ ኮርስ ወይ ከዓ ስልጠና ወይ ሜንተርሺፕ ኢልኩም ክትፅውዕዎ ትኽእሉ ኢኹም ብቕልል ዝበለ ማለት እዩ። ንህቦ ስልጠና እዩ። እቲ VIP ዝበሃል ከዓ ንሓደ ዓመት ዝኸይድ ናይ ትሬዲንግ ስልጠና እዩ ማለት እዩ። ሓደ መሪፅኩም ትምህርቲ ክትመሃሩ ትኽእሉ ኢኹም። ሙሉእ ሓበሬታ ኣብ ታሕቲ ኣብ ሊንክ ክገድፈልኩም እየ። ኣብ ቴሌግራም ግሩፕ እውን ክትረኽብዎ ትኽእሉ ኢኹም። ብተወሳኺ ሓደ ክሓልፈኩም ዘይብሉ ነጥቢ እንታይ ኣሎ? እዚ ቪድዮ ሎማዓንቲ ትርእይዎ ዘለኹም ኣበየናይ ክፋል ብዘየገድስ ማለት እዩ። ነዚ ቪድዮ እዚ ኣመልኪቱ PDF ክሰደልኩም እንተኾይነ፣ ጽሑፍ ክሰደልኩም እንተኾይነ፣ ዕዮ ገዛ ክሰደልኩም እንተኾይነ፣ ምናልባት ኣብ ዩቲዩብ ትርእይዎ ስለ ዘለኹም ማለት እዩ። ካብዚ ዩቲዩብ ናብዚ ኣብ ላዕሊ ትርእይዎ ዘለኹም ቴሌግራም ግሩፕ ኣቲኹም ጆይን ብምግባር እቲ ዕዮ ገዛን እቲ PDFን ክትረኽብዎ ትኽእሉ ኢኹም። ስለዚ እዚ ቪድዮ እዚ እንድሕር ትርእይዎ ተሊኹም ምርኣይ ጥራይ እኹል ኣይኮነን። ዝወሃበኩም ዕዮ ገዛ ኣብዚ ቴሌግራም ግሩፕ ኣሎ። ዝወሃበኩም PDF ተወሳኺ ሓበሬታ ኣብዚ ቴሌግራም ግሩፕ ኣሎ ማለት እዩ። ስለዚ ኣብኡ ከዓ ጆይን ተዘይገርኩም እዚ ትምህርቲ ብዝግባእ ትከታተሉ የለኹም ማለት እዩ። እዚ ኣነ ዝምህረኩም ትምህርቲ ፋይናንሻል ኣድቫይስ ኣይኮነን። ንትምህርቲ ምኽንያት እንድሕር ደኣ ትሬድ ክትገብሩ ተኾንኩም፣ ኣብ ሓቀኛ ገንዘብ ትሬድ ክትገብርሉ ተኾንኩም፣ ናይ ባዕልኹም ሪሰርች ክትሰርሑ ኣለኩም፣ ናይ ባዕልኹም መጽናዕቲ ክትሰርሑ ክትኽእሉ ኣለኩም ማለት እዩ። ናብቲ ትምህርቲ ከሕልፈኩም እየ። ሰናይ ዕድል። የቐንየለይ። ሰላም፣ ከመይ ትኾኑ? ሰላም ክትህልዉ ተስፋ ኣለኒ። ከምቲ ልሙድ ሻሂ ቡን ኣብ ከባቢኹም ቅርብርብ ኣብሉ ኢኹም። ማይ ከይትርስዑ። ነዚ ቪድዮ ኩሉ ግዜ ማለት ከም ዝብለኩም ሪላክስ ኮንኩም ፈታ ኢልኩም ጀምርዎ ኢኹም ማለት እዩ። ምኽንያቱ ትምህርቲ እንድሕር ደኣ ስትረስ ዝበዝሖ ተኾይኑ ብዙሕ ኣይርዳእካን እዩ። ስለዚ ኣብ ከባቢኹም ፍራውት ዲኹም ማይ ዲኹም ነገር ቅርብርብ ኣቢልኩም ነዚ ቪድዮ ጀምርዎ። ናብቲ ኣርእስቲ ናይ ቪድዮና ንከይድ ኢና። ኦኬ፣ ኣብዚ ቪድዮ ንዘራረበሎም ኣርእስታት ትብል ኣሎ። ስለዚ ኣብዚ ናይ ሎማዓንቲ ቪድዮና ንመሃረሎም ኣርእስታት ኣብ ቁፅሪ 1 ከም ትርእይዎ ዘለኹም what is order block እዩ ዝብል ዘሎ። ብዛዕባ ኦርደር ብሎክ እንታይ እዩ፣ መዓስ ኢና ንጥቀመሉ፣ ከመይ እዩ ዝብል ክንዘራረብ ኢና። ካልእ ብዛዕባ ቡሊሽ ኦርደር ብሎክ፣ ብተመሳሳሊ ከዓ ቤሪሽ ኦርደር ብሎክ እንታይ ማለት እዩ ክንርኢ ኢና። Criteria for high probability order block፣ ዝለዓለ ኦርደር ብሎክ ንብሎ ትሬድ ክንገብር ከለና ደሓሸ ኦርደር ብሎክ እንታይ ይመስል፣ ናቱ መስፈርቲ ወይ ከዓ ናቱ መለክዒታት ክንርኢ ኢና ማለት እዩ። ብተመሳሳሊ ከዓ how to use it in our analysis፣ ንሕና ከዓ ኣብ ናትና ኣናላይዝ ማለት እዩ፣ ኣናላይዝ ክንሰርሕ ከለና ማለት እዩ፣ ከመይ ጌርና ንጥቀመሉ። ኣብ ትሬዲንግ ቪው እንዳኣተና ንዓኻትኩም ብዝምጥን ማለት እዩ፣ ነዚ ሌቨል 1 ብዝምጥን ክርእየኩም እየ። ስፔሻሊ እዚ ናይ ኦርደር ብሎክ ድሓር እውን ዓሚቕና ንሪኦ ስለ ዝኾነ ማለት እዩ። ስለዚ ናብቲ ዋና ትምህርትና ንሕለፍ። ዌል፣ ኣብ ርእስትና ከም ትሪእዎ ዘለኹም መጀመርያ what is order block ዝብል እዩ ዝመፅኣና። What is an order block? ያ፣ ኦርደር ብሎክ እንታይ ማለት እዩ? ቃል ብቓል ንኣብነት ኦርደር ብሎክ ሲ እንታይ ማለት እዩ? ባስ ስቴሽን ንብል ኢና ምሽ? ባስ ስቴሽን፣ ባስ ስቴሽን እንተኢልና ሲ ፌርማታ እዩ። ፌርማታት ኣይስርሑ። ጃስት ሓንቲ ባስ ከይዳ ጠጠው ትብለሉ። ጠጠው ተኢላ ኣብኡ እንታይ እያ ትረክብ? ያ፣ ከስተመርስ ወይ ከዓ ተጠቀምቲ ናይ ኣውቶቡስ ዝፅበይሉ ቦታ እዩ ባስ ስቴሽን እንተኢልና ነው። ኦርደር ብሎክ እንታይ ማለት እዩ? ናይ ትእዛዝ ብሎክ ወይ ከዓ ቃል ብቓል ዋላ ክንትርጉሞ ከለና ኣብ ሓደ ትእዛዝ ናይ ኩምራ ማለት እዩ። ትእዛዝ ዝኹመረሉ ቦታ ማለት እዩ፣ ዝእከበሉ ማለት እዩ። ሶ ኣብዚ ብእንግሊሽ ከም ትሪእዎ ዘለኹም ማለት እዩ። ሶ ኦርደር ብሎክ ዓበይቲ ኢንስቲቱሽንስ፣ ዓበይቲ ካምፓኒታት ወይ ከዓ ባንክታት ማለት እዩ፣ ናቶም ንማርኬት ንኽኣትዉ፣ ንማርኬት ባይ ድዮም ክገብሩ ሴል ድዮም ክገብሩ ብዘየገድስ ማለት እዩ፣ ባይ ንኽገብሩ ወይ ከዓ ናብ ማርኬት ንኽኣትዉ ናቶም ትእዛዝ ማለት እዩ ዝኽምሩሉ ቦታ እዩ፣ ዘቐምጡሉ ቦታ እዩ፣ ወይ ዘዳለውሉ ቦታ እዩ። ሶ እንድሕር ደኣ ባንክታት ዝዳለውሉ ቦታ ተኾይኑ ንሕና ምስ መን ኢና ትሬድ ንገብር? ያ፣ ምስ ባንክታት ኢና ትሬድ ንገብር ኣይኮነ? ተዘራሪብና ኢና ዝሓለፈ ሴንትራል ባንክ ከመይ ገይሮም ትሬድ ይገብሩ፣ ንሕና ከመይ ጌርና ምስ ዓበይቲ ቢግ ኢንስቲቱሽንስ ወይ ከዓ ባንክታት ከመይ ጌርና ትሬድ ንገብር ኢና ክንመሃር። ኢንተርባንክ ወይ ከዓ ኢንተርባንክ ፕራይስ ደሊቨሪ ኣልጎሪዝም ኢና ክነፅንዕ፣ IPDA ኢና ክነፅንዕ። እዚ IPDA ከዓ ዓበይቲ ባንክታት ዝጥቀማሉ እየን ኢልና ነርና ማለት እዩ። ስለዚ ከም ትሪእዎ ዘለኹም ባንክታት ዝኽምሩሉ ቦታ ተኮይኑ ናቶም ናብ ማርኬት ኢንተር ንክገብሩ ባይ ድዮም ሴል ዝገብሩሉ ቦታ ተኮይኑ ንሕናስ ንምንታይ ኣብኡ ባይ ሴል ዘይንገብረሉ ምክንያት እንታይ ኣለና እዩ? ሶ ስለዚ ኦርደር ብሎክ ከመይ እዩ ንምዃኑ፣ ኦርደር ብሎክ ከመይ እዩ ዝፍጠር ወይ እንታይ ይመስል እቲ ጠባያት ናይ ኦርደር ብሎክ ማለት እዩ ክንርኢ ኢና። ከም ትሪእዎ ዘለኹም ኣብዚኣ ቀዳመይቲ ስእሊ ዘላ፣ ኦኬ፣ እዚኣ ከለር ከነብዛ፣ እዚኣ ቀዳመይቲ ዘላ ከም ትሪእዋ ዘለኹም ሓንቲ ኦርደር ብሎክ ካንድል እዩ፣ ካንድል እዩ ማለት እዩ። ሕጂ ኣብዚኣ ከም ትሪእዋ ዘለኹም እዚኣ ኣላትና slides liquidity old low ብለና ኣሎ። ኦኬ፣ ንኣብነት ብስእሊ መልክዕ ክርእየኩም እየ። ንኣብነት ማርኬት ንታሕቲ ከምዚ እናበለ መፅዩ ንበል። ድሕሪኡ እዚኣ ኦልድ ሎው እዚኣ ተወሲዳ እያ ብለና ኣሎ ኣብ ቁፅሪ 1፣ እዚኣ ተወሲዳ ኣላ። ኦኬ፣ ኣብ ቁፅሪ 2 ተመፂና ሓንቲ ካንድል ናይ መወዳእታ ካንድል ኣላ እያ፣ እዚኣ ትሪእዋ ዘለኹም እዚኣ ማለት እዩ። ኣብ ቁፅሪ 3 ተመፂና ሕጂ ከም ትሪእዎ ዘለኹም እዚኣ ኦርደር ብሎክ እያ። እዛ ፀላም ካንድል ማለት እዩ ኦርደር ብሎክ እያ። እዚኣ ትሪእዋ ዘለኹም እዛ ሰማያዊት ከዓ ንዓ ልዕሊያ ተዓፅያ ኣላ። እንድሕር ደኣ ሓንቲ ካንድል ልዕሊ እታ ናይ መወዳእታ ዘላ ካንድል ማርኬት ንታሕቲ ክኸውን ይኽእል እዩ ወይ ንላዕሊ ክኸውን ይኽእል እዩ፣ ወይ እውን ንላዕሊ ክኸውን ይኽእል እዩ። ግን እታ ናይ መወዳእታ ዘላ፣ ንኣብነት ናይ እዚኣ መወዳእታ እዚኣ እያ። እታ ናይ መወዳእታ ዘላ ካንድል ኦርደር ብሎክ ትበሃል። ድሕሪኡ እታ ቀፂላ ዘላ፣ እታ ቀፂላ ትመፅእ ካንድል እንድሕር ደኣ ብልዕሊያ ተተዓፅያ፣ ከምዛ ኣብዛ ስእሊ ቁፅሪ 3 ትሪእዋ ዘለኹም ብልዕሊያ ተተዓፅያ ኦርደር ብሎክ ተፈጢሩ ኣሎ ንብል ማለት እዩ። ድሕሪኡ ኸ ሳልሰይቲ ካንድል እንድሕር ደኣ፣ ሳልሰይቲ ካንድል ኣብዚ ቁፅሪ 4 ስእሊ ከም ትሪእዎ ዘለኹም ኣብዚ ማለት እዩ። ሳልሰይቲ ካንድል እንድሕር ደኣ ቦታ ከም ትሪእዎ ዘለኹም ኣብ መንጎ እታ ቀዳመይቲ ካንድልን ኣብ መንጎ ሳልሰይቲ ዘላ ካንድልን ከፋት ቦታ ወይ ከዓ ፌር ቫሊ ጋፕ ንብሎ እንድሕር ደኣ ተተፈጢሩ፣ እዚኣ ቫሊድ ዝኾነት ወይ ከዓ ሃይ ፕሮባቢሊቲ ዘለዋ ኦርደር ብሎክ እያ ንብላ ማለት እዩ። ስለዚ ኦርደር ብሎክ እንታይ ኢልና ኣለና? እዛ ጸላም ካንድል እዚኣ እያ። ኦኬ፣ ኦኬ። ንጥፋ እያ። ሕጂ ከም ትሪእዋ ዘለኹም እዚኣ እያ ኦርደር ብሎክ ኢልና ኣለና። ስለዚ ንሕና ኣበይና ንኣቱ? ገና ከይተፈጥረ ከሎ ኣይኮነ ንኣቱ። ኣብ ቁፅሪ 4 ልቢ በልዋ ኢኹም። ግድን ኣይኮነን ፌር ቫልዩ ጋፕ ዝጋጥም፣ ግን ሞር ኦርደር ብሎክ ንብላ ተኮይና እዚኣ ኣብ ቁፅሪ 3 ዘላ እዚኣ እያ እታ ኦርደር ብሎክ ንብላ ዘለና። እታ ቀፂላ ትመፅእ ካንድል ግን ልዕሊኣ ክትዕፆ ኣለዋ። ብቦዲ ማለት እዩ። ከም ትሪእዎ ዘለኹም ብቦዲ፣ ብዊክ ዘይኮነ፣ ዊክ ንብሎ እዚ ቀጢን እዚ ተባሂልና ነርና ኢና። ብቦዲ ማለት እዩ። ብቦዲ እንድሕር ዳ ልዕሊኣ ተተዓፅያ ኩሉ ግዜ ኣይኮነን፣ ግን ሞስት ታይም ብብዙሕ ግዜ ወይ ከዓ ብዙሕ ግዜ ማለት እዩ፣ ልዕሊኣ ተተዓፅያ ቫሊድ ዝኾነት ወይ ከዓ ዝተረጋገፀት ኦርደር ብሎክ እያ ኢልና ኣለና። ተወሳኺ እንድሕር ደኣ ዝያዳ እንድሕር ደኣ ደሓን ዝኾነት ኦርደር ብሎክ ወይ ከዓ ፅብቕቲ ኦርደር ብሎክ ምዃና እንድሕር ደኣ ክንፈልጣ እንተኮይና ኣብ መንጎ ቁፅሪ 1ን ቁፅሪ 3ን ዘሎ ካንድል ፌር ቫልዩ ጋፕ ከጋጥም ኣለዎ ወይ ጋፕ ክህሉ ኣለዎ ከምዚ ከም ትሪእዎ ዘለኹም። ኦኬ፣ ስለዚ ንሕና ደኣ ኣበይና ንኣቱ? ንሕና ኣበይና ንኣቱ ማለት እዩ? ኣብዛ ቁፅሪ 5 ምፁ። ሕጂ ማርኬት ኦርደር ብሎክ እያ እዚኣ ኢልና ኣለና። ኦርደር ብሎክ እንታይ ማለት እዩ? ዓበይቲ ባንክታት ማለት እዩ ናቶም ትእዛዝ ዝኽምሩሉ ቦታ እዩ ወይ ዘቐምጥሉ ቦታ ኢልና ኣለና ማለት እዩ። ስለዚ ከም ትሪእዎ ዘለኹም ማርኬት ንታሕቲ ገፁ ይወርድ ነይሩ። ሜቢ ማርኬት ከምዚ እናበለ ይወርድ ነይሩ ንበል። ወሪዱ ድሕሪኡ እዚኣ መወዳእታ ካንድል እዚኣ ምስ ተፈጥረት ብቦዲ እዚኣ ተዓፅያ ኣብ መንጎ ሳልሰይትን ካልአይትን ዘላ ፌር ቫልዩ ጋፕ ኣሎ። ድሕሪኡ ንሕናን እዞም ዓበይቲ ባንክታት ንብሎም ዘለና ኣብዮም ዝኣትዉ? ማርኬት ተመሊሱ፣ እንደገና ተመሊሱ መፂኡ ነዛ ኦርደር ብሎክ እዚኣ ምስ ተንከፋ፣ ከም ትሪእዋ ዘለኹም ነዛ ኦርደር ብሎክ እዚኣ ተመሊሱ መፂኡ ምስ ተንከፋ ንሕና ባይ ንገብር ማለት እዩ። ሴል ክንገብር ተኮይና ኸ ኣንፃሩ ማለት እዩ። ስለዚ ኣብዚኣ ባይ ጌርና ድሕሪኡ ኸ ከም ትሪእዎ ዘለኹም ኣብ ቁፅሪ 6 ከም ትሪእዎ ዘለኹም ማለት እዩ፣ መጀመርያ ማርኬት ብላዕሊ ከምዚ እናበለ መፅእ ነይሩ። ድሕሪኡ እዚኣ መፅኡ ኢምፕለሲቭሊ ንላዕሊ ወፅዩ ዲስፕሌስመንት ንብሎ ኢና ማለት እዩ። ድሕሪኡ ተመሊሱ ከዓ እንታይ ገይሩ? ነዛ ኦርደር ብሎክ እዚኣ ተንኪፍዋ። ንምንታይ ተንኪፍዋ? ዓበይቲ ባንክታት ዝኣትውላ ቦታ ስለ ዝኾነ፣ ኦርደር ብሎክ ናቶም ዝኽምሩሉ ቦታ ስለ ዝኾነ ማርኬት ስትራክቸር ሽፍት ገይሩ ማለት እዩ፣ ወይ ከዓ ማእዝኑ ቀይሩ። ማእዝኑ ምስ ቀየረ ማርኬት ኣብ ዝሓለፈ ትዝክሩ ተኾንኩም ኩሉ ግዜ ካብ ፕሪሚየም ናብ ዲስካውንት፣ ካብ ዲስካውንት ናብ ፕሪሚየም እንዳበለ እዩ ዝንቀሳቐስ ተባሂልና ነርና። ስለዚ ንላዕሊ ወፅዩ ድሕሪኡ ከዓ ናብ ዲስካውንት ወሪዱ። ቀዳማይ ነገር ኣብ ዲስካውንት ኣትዮም ክገዝኡ ስለ ዘለዎም እዩ። ካልኣይ ነገር ከዓ ኦርደር ብሎክ ቢግ ኢንስቲቱሽንስ ኦርደር ናቶም ዝኽምሩሉ ቦታ ስለ ዝኾነ። ስለዚ ኣብዚኣ ምስ መፀት ባይ ተጌርና ማርኬት ከም ትሪእዎ ዘለኹም ንላዕሊ ከምዚ እናበለ ክወፀልና ይኽእል ማለት እዩ። እዚኣ ባይ ተጌርና ማርኬት እንታይ እናበለ ክወፅእ ይኽእል እዩ? ንላዕሊ ከምዚ እናበለ ክወፅእ ይኽእል እዩ። ዳትስ ኢት። ቀላል እያ ማለት እዩ። What is order block? ኦርደር ብሎክ ማለት ዓበይቲ ኢንስቲቱሽንስ ናቶም ትእዛዝ ዝኽምሩሉ ወይ ዘቐምጡሉ ቦታ እዩ። ወይ ኣብ ፕሪሚየም ርከብ ወይ ኣብ ዲስካውንት ርከብ። ሕጂ ከም ትሪእዎ ዘለኹም ኣብዚ ነጥቢ እዚ እውን ተመፂና order block usually form before a strong impulsive leg up or down market። ሕጂ ኣብዚ ከም ትሪእዎ ዘለኹም ረእይዎ፣ ኢምፕለሲቭሊ ማለት ብናህሪ ማርኬት ንላዕሊ ክወፅእ ከሎ ወይ ንታሕቲ ክወርድ ከሎ ዲስፕሌስመንት ወይ ከዓ ኢምፕለሲቭ ዝኾነ ስትሮንግ ዝኾነ ምንቅስቃስ እዩ ማለት እዩ። ከም ትሪእዎ ዘለኹም ጃስት ኣብዚኣ ማርኬት ኖርማል ካንድል እያ ነይራ። ድሓር ግን እንታይ ገይሩ? ኢምፕለሲቭ ዝኾነ ሙቭመንት ኣርእዩ ማለት እዩ። ድሕሪኡ እንታይ ገይሩ? ተመሊሱ። ዋይ? ነቶም ቢግ ኢንስቲቱሽንስ ክእትዎም ስለ ዘለዎ። ድሕሪኡ ምስ እተዎም ከዓ ባይ ስለ ዝገብሩ ብዓብይ ሳይዝ ስለ ዝኣትዉ ማርኬት ንላዕሊ ክወፅእ ይኽእል ማለት እዩ። ክንደይ ዓይነት ኦርደር ብሎክ እዮም ዘለዉ? ክልተ ዓይነት ኦርደር ብሎክ እዮም ዘለዉ። ክንርስዖም ዘይብልና ኦርደር ብሎክ ክልተ እዩ። ቀዳማይ ኣብዚ ፅሑፍ ከም ትሪእዎ ዘለኹም ማለት እዩ። ኣብ ፅሑፍ ከም ትሪእዎ ዘለኹም ቀዳማይ ቡሊሽ ኦርደር ብሎክ ንብሎ። ቡሊሽ ኦርደር ብሎክ። ካልኣይ ከ ቤሪሽ ኦርደር ብሎክ። ትዝክሩ ተኾንኩም ኣብ ካንድል ተማሂርና ነርና። ቤሪሽ ካንድል፣ ቡሊሽ ካንድል። ቤሪሽ ካንድል እንታይ ማለት እዩ? ንታሕቲ ዝወርድ ካንድል እዩ ተባሂልና ነርና። ቡሊሽ ካንድል ከ ንላዕሊ ዝወፅእ ካንድል እዩ። ካልእ ኸ ቡሊሽ ማርኬት ተባሂልና ነርና። ቡሊሽ ማርኬት እንታይ ማለት እዩ? ንላዕሊ ዝወፅእ ዘሎ ትረንድ። ቤሪሽ ማርኬት ከ ንታሕቲ ዝወርድ ዘሎ ትረንድ። ሕጂ ግን እንታይ ኢና ክንገብር ኢና? ቁፅሪ 1 ቡሊሽ ኦርደር ብሎክ ኣለና፣ ቤሪሽ ኦርደር ብሎክ እውን ኣለና። በብሓደ ክንሪኦም ኢና ማለት እዩ። ሕጂ እቲ ሓሳብ ክርዳእኩም ዘለዎ ግን ኦርደር ብሎክ ወይ ኣብ ላዕሊ መወዳእታ ማለት እዩ፣ መወዳእታ እዩ ዝርከብ፣ ወይ ንታሕቲ ክወርድ ከሎ ማርኬት ከዓ ኣብ ሓደ ሌግ እዩ ዝፍጠር ማለት እዩ። ሕጂ ንኣብነት ኣብዚኣ ሪኦ ማርኬት ንላዕሊ ወፂኡ፣ እዚኣ እንታይ ንብላ ተባሂልና ነርና? ዋን ሌግ ፕራይስ ማለት ፕራይስ ሌግ ክንብላ ንኽእል ኢና። ማርኬት ሓንቲ ግዜ ተንቀሳቒሳ ማለት እዩ፣ ወይ ሓንቲ ስዊንግ እያ እዚኣ ማለት እዩ። እዚኣ ኣላትና፣ ኣብዚኣ A ኣላ፣ ኣብዚኣ B ኣላ። ማርኬት ኣብዚኣ እንድሕር ኣላ ናበይ እያ ክትመፅእ ዘለዋ? ተማሂርና ነርና። ካብ ፕሪሚየም ናብ ዲስካውንት እያ ክትወርድ ዘለዋ፣ ናብ ዲስካውንት ትወርድ። ስለዚ ኦርደር ብሎክ ኣበይ እያ ትርከብ? ወይ ኣብዛ ጫፍ እዚኣ እያ ትርከብ፣ ወይ ኣብዛ ጫፍ እዚኣ እያ ትርከብ። ስለዚ ማርኬት ተመሊሱ ናብ ዲስካውንት ይኣቱ እሞ እንድሕር ዳ ኣብዚ ተልያ እታ ኦርደር ብሎክ ኣብዚኣ ተንኪፉ ንላዕሊ ክወፅእ ይኽእል። ንታሕቲ መልክዕ ክንሪኦ ከለና ከ ወይ ኣብዚኣ ይርከብ፣ ሓንቲ ሌግ ኢና ንወስድ ወይ ሓንቲ ስዊንግ ኢና ንወስድ፣ ወይ ኣብዚኣ C ንበላ፣ እዚኣ ከዓ D ንበላ። ኦርደር ብሎክ ኣበይ ክንረክብ ንኽእል? ወይ ኣብዛ C ክንረክብ ንኽእል ኢና፣ ወይ ኣብዛ D ክንረክብ ንኽእል ኢና። ንኣብነት ንታሕቲ ማርኬት ወሪዱ ድሕሪኡ ኸ ኣብ D ክንረክብ ንኽእል ኢና ኢለኩም ኣለኹ። ንኣብነት ኦርደር ብሎክ ናትና ኣብዚ ተልዩ ማርኬት መፂኡ ተንኪፍዋ ንታሕቲ ክወርድ ትኽእል ማለት እዩ። ኦኬ፣ ስለዚ ሓደ ብሓደ ክንሪኦም ኢና ማለት እዩ። ኣብዚ ግዜ ከይነጥፍእ። ኦኬ፣ ሕጂ ከም ትሪእዎ ዘለኹም እንታይ ይብለና ኣሎ? ቡሊሽ ኦርደር ብሎክ፣ ቡሊሽ ኦርደር ብሎክ። We can see the red candle። ንኣብነት ማርኬት እንታይ ይገብር ነይሩ እንዳለ ንታሕቲ ይወርድ ነይሩ ንብል። ከምዚ እናበለ ንታሕቲ ይወርድ ነይሩ ማርኬት። ከም ትሪእዎ ዘለኹም ከምዚ እናበለ ይወርድ ነይሩ። ናይ መጨረሻ ካንድል ኣየንቲ እያ? ናይ መወዳእታ ዘላ ቤሪሽ ካንድል፣ ናይ መወዳእታ ንታሕቲ ክወርድ ስለ ተልዩ፣ ንታሕቲ ዝወርድ ተልዩ ማርኬት እንታይ ኢና ንብሎ? ቤሪሽ፣ ሓቂ ዶ? ቤሪሽ እዩ ዘሎ እቲ ማርኬት ማለት እዩ፣ ወይ ከዓ ዳውን ትረንድ እዩ ዘሎ። ዳውን ትረንድ ንታሕቲ ክወርድ ተኮይና ንታሕቲ ዝወርዱ ካንድል እናፈጠረ እዩ ዝኸይድ። ስለዚ ንታሕቲ ዝወርዱ ካንድል ካብዚኣቶም ኣየንቲ እያ? እዛ ናይ መወዳእታ ዘላ ቀያሕ ካንድል እያ ማለት እዩ። እዛ ናይ መወዳእታ ዘላ። ዋይ? ምክንያቱ እዚኣ ሓንቲ ሌግ እያ፣ እዚኣ ሓንቲ ሌግ እያ፣ ሓንቲ ሌግ እያ። ስለዚ ናይ መወዳእታ ዘላ ቤሪሽ ካንድል ኣየንቲ እያ? እዚኣ ኣብ C ኣንትልኩም እዚኣ እያ እታ ናይ መወዳእታ ዘላ ቀያሕ ካንድል ማለት እዩ፣ ወይ ከዓ ቤሪሽ ካንድል፣ ቡሊሽ ካንድል ንብላ ዘለና ማለት እዩ። ቤሪሽ ካንድል እያ፣ ቡሊሽ ኦርደር ብሎክ ማለት እዩ። ሕጂ እንታይ ማለት እዩ? ኢቭን ኣነ ዝመሃረሉ ዝነበርኩ ግዜ ቤሪሽ ካንድል ኤንድ ቡሊሽ ኦርደር ብሎክ ከመይ ኢሉ ክመፅእ ይኽእል? ዋት? እንታይ ኢኻ ትብል ዘለኻ? እዚኣ ካንድል እዚኣ እንታይ እያ? እዛ ካንድል እዚኣ ቤሪሽ እያ። እዚኣ ቤሪሽ ካንድል እያ። ኦኬ፣ ቤሪሽ ካንድል እያ ንብላ ኣለና። እታ ኦርደር ብሎክ እንታይ ንብላ ኣለና? ኦርደር ብሎክ ከዓ ቡሊሽ ኦርደር ብሎክ እያ ንብላ ኣለና። ቡሊሽ ኦርደር ብሎክ እያ ንብላ ኣለና። ዋይ? ስለምንታይ? ያ ንምንታይ? ሕጂ እንታይ ኢና ንብል ዘለና? ሎጂክ ክርዳእና ኣለዎ። እንታይ ኢና ንብል ዘለና? ማርኬት ቡሊሽ ኦርደር ብሎክ እዩ። ቡሊሽ እንታይ ማለት እዩ? ንላዕሊ ዝወፅእ፣ ሓቂ ዶ? ቡሊሽ ኦርደር ብሎክ፣ እዞም ቢግ ኢንስቲቱሽንስ ወይ ከዓ እዞም ባንክታት ንብሎም ዘለና ቡሊሽ ክኣትዉ ከለዉ፣ ማርኬት ንላዕሊ ክወፅእ ከሎ ኦርደር ክገብሩ ከለዉ ወይ ንላዕሊ ከውፅኡ ከለዉ፣ እዞም ማርኬት ሜከር ማለት እዩ፣ ኦርደር ብሎክ ናቶም ቡሊሽ ክኣትዉ ከለዉ፣ ኣብ ማርኬት ቡሊሽ ክኣትዉ ከለዉ ሲ ኦርደር ብሎክ ናቶም ኣየናይ እዩ? ያ ኦርደር ብሎክ ናቶም እዛ ናይ መወዳእታ ዘላ ቤሪሽ እያ። ግን ናበይ እዮም ዝኣትዉላ ዘለዉ? ነዛ ናይ መወዳእታ ዘላ ቤሪሽ ካንድል ቡሊሽ ማርኬት ንክፈጥሩ እዮም ዝኣትውዋ ዘለዉ፣ ወይ ከዓ ባይ ንክገብሩ እዮም ዝኣትውዋ ዘለዉ። ስለዚ እንታይ ትበሃል እዚኣ ናይ መወዳእታ ካንድል እዚኣ ማለት እዩ? ቡሊሽ ኦርደር ብሎክ ንብላ። ቡሊሽ ኦርደር ብሎክ። ንኣብነት ካብዚ ዘሎ ከም ዘይተፈጥረ ንርኣዮ። ንኣብነት ካብዚ ዘሎ ኣይተፈጥረን ንብል። ካብዚ ዘሎ ኣይተፈጥረን። ማርኬት ካብ ላዕሊ ከምዚ እናገበረ ይወርድ ነይሩ ኢልና ንብል። ኦኬ፣ ማርኬት ከም ትሪእዎ ዘለኹም ከምዚ እናበለ ይወርድ ነይሩ። ሽዑ ኸ እንታይ ገይሩ? ድሕሪኡ ኢምፕለሲቭ ሙቭመንት ኣርእዩ። ከም ድንገት ትሪእዎ ዘሎ ወፂኡ ንላዕሊ። ኦኬ፣ ወፂኡ ንላዕሊ። ስለዚ ማርኬት እንታይ ገይሩ ማለት እዩ? ማእዝኑ ቀይሩ ኣሎ፣ ንላዕሊ ምውፃእ ጀሚሩ ኣሎ ማለት እዩ። ስለዚ ናይ መወዳእታ ዘላ ቢሪሽ ካንድል ንረኽባ እሞ፣ ናይ መወዳእታ ዘላ ቀያሕ ካንድል ንረኽባ እሞ፣ ንዓዓ ከምዛ ትሪእዋ ዘለኹም ኣስሚረላ ዘለኹ ከምዚኣ ገርና ነስምረላ ማለት እዩ። እዚኣ ገርና ነስምረላ። ድሕሪኡ ማርኬት መፂኡ ንዓዓ ክሳብ ዝትንክፋ ኢና ንፅበ። ነዚኣ ኩሉ ግዜ ላዕሊ ወፂኡ ድሕሪኡ ወሪዱ ከም ትሪእዎ ዘለኹም ማርኬት ተመሊሱ እንታይ ገይርዋ? ተንኪፍዋ። ምስ ተንከፋ እንታይ ገይሩ? ኣብኣ ከላ እንታይ ገይሩ? ኢምፕለሲቭሊ ንላዕሊ ክወፅእ ጀሚሩ። ስለዚ ንሕና ኣበይ ንኣቱ ማለት እዩ? ቀዳማይ ክትርስዕዎ ዘይብልኩም ኢኩሊብሪየም ኣለና። ኣብዚ ንኣብነት ኢኩሊብሪየም ኣለና። ኣብዚ እንታይ ኣለና? ንኣብነት ከምዚ ጌርና ብሰለስተ ንሓንፅፆ። እዚኣ ኢኩሊብሪየም እያ፣ እዚኣ ፕሪሚየም እያ፣ እዚኣ ዲስካውንት እያ። እዚኣ ከዓ ኢኩሊብሪየም ኢልና ኣለና። ኩሉ ግዜ ኣበይ ኢና ንገዝእ? ባይ ክንገብር ተኮይና ኣብ ዲስካውንት፣ ሴል ክንገብር ተኮይና ኣብ ፕሪሚየም ክንሪኦ ኢና። ሕጂ ኣብ ዲስካውንት ወፂኡ ንላዕሊ፣ ድሓር ተመሊሱ ተንኪፍዎ ኣብዚኣ። ምስ ተንከፋ እንታይ ንገብር ንሕና? ኣብ ዲስካውንት ኣትልና ኣሎ፣ ኦርደር ብሎክ ተንኪፍልና ኣሎ፣ ባይ ንገብር ኣብዚ። ድሕሪኡ ከም ትሪእዎ ዘለኹም ማርኬት ከዓ ሒዙና ንላዕሊ ክወፅእ። ዋይ፣ ንምንታይ ንላዕሊ ዝወፅእ ዘሎ? ምክንያቱ ቢግ፣ እዞም ዓበይቲ ባንክታት ንብሎም ዘለና ወይ ቢግ ኢንስቲቱሽንስ ንብሎም ዘለና ዓበይቲ ትካላት እንታይ ገይሮም ኣለዉ? ባይ ገይሮም ኣለዉ። ባይ ገይሮም ንታሕቲ ክወርድ ይኽእል እዩ? ኖ። ንምንታይ? ንሳቶም ማርኬት ሜከር እዮም። ንሳቶም ነቲ ዕዳጋ ብድሕሪት ኮይኖም ዘንቀሳቕስዎ ዘለዉ ንሳቶም እዮም። ንሳቶም እዮም። ስለዚ ዳትስ ዋይ ከዓ ኦርደር ብሎክ እንድሕር ደኣ ቫሊድ ዝኾነ ኦርደር ብሎክ ተረኺብና፣ ትኽክለኛ ዝኾነ ኦርደር ብሎክ ተረኺብና፣ ንላዕሊ ዘይወፀሉ ምኽንያት የብሉን። ኩሉ ግዜ ድዩ ከምኡ ዘጋጥም? ኖ፣ ኣይኮነን። ንሕና ከም ሓደስቲ ኩሉ ግዜ ክንረኽቦ ይንኽእል ኢና፣ ክንጋገ ንኽእል። ምክንያቱ ናትና ዓይኒ ኣይለመደን ዘሎ። ንኣብነት ሱራፌኤል ዝበሃል ስምን እንድሕር ደኣ ሳሙኤል ዝበሃል ስምን ተረኺብኩም እንታይ ክጋጥመኩም ይኽእል? መጀመርያ ግዜ ምስ ነገሩኩም ዘይክትሕዝዎ ትኽእሉ ኢኹም። ዋይ፣ ኣይለመድኩሞን። ናትኩም ኣእምሮ ኣይለመዶን። ተመሳሳሊ ከምዚ ዓይነት እዚ ንመሃሮ ዘለና ኩሉ ግዜ ኣይኮነን ዘጋጥም። ኩሉ ግዜ ኣይኮነን ዘጋጥም። ዋይ፣ ኣብቲ ዘይጋጠመሉ ግዜ እዞም ማርኬት ሜከር ንብሎም ዘለና ወይ ሴንትራል ባንክ ንብሎም ዘለና ይኸስሩ ድዮም? ኖ፣ ኣይኮነን። ንሕና ኢና ኣናላይዝ ክንሰርሕ ከለና ክንጋገ ንኽእል ማለት እዩ። ስለዚ ቡሊሽ ኦርደር ብሎክ ነዚ ይመስል ማለት እዩ። ኣብነት ኣብ ትሬዲንግ ቪው ኣቲና ድሓር ክንርኢ ኢና ማለት እዩ። ሕጂ ግን ናብቲ ቀጻሊ ትምህርቲ ናትና ከልፈኩም እየ ማለት እዩ። ሕጂ ኣብዚኣ ነጥቢ ሓንቲ ረሲዐልኩም ዘለኹ፣ ኣብዛ ሜይ ትብል ዘላ፣ ሜይ ኤልሶ ኩሉ ግዜ ኦርደር ብሎክ ወይ ከዓ ቡሊሽ ኦርደር ብሎክ ከነስምር ከለና ካብ ቦዲ ተገርናዮ ተመራፂ እዩ። ካብ ቦዲ ወይ ከዓ ቦዲ ተንኪፉ ተኮይኑ ተመራፂ እቲ ማርኬት ማለት እዩ። ንሪኦ ዘለኹም ብቦዲ መልክዕ ክንሪኣ ከለና ኣብዚኣ ቦዲ ተንኪፋ ወፂኣ ንላዕሊ። ንኣብነት እዚኣ ካንድል እዚኣ ኣላ። ሓፂር ዝኾነ ዊክ ተልይዋ ሙሉእ ክንወስዶ ንኽእል ኢና እየ ዝብል ዘለኹ። ሙሉእ ክንወስዶ ንኽእል ኢና። ነዊሕ ዝኾነ ዊክ ተልይዎ ግን ብምሉእ እቲ ዊክ ኣይንወስዶን ኢና። ንኣብነት ከምዚ ዝበለ እንድሕር ተልይዎ ሙሉእ ኣይንወስዶን ኢና። እንታይ ኢና ንገብር? ወይ ናይቲ ዊክ ፍርቂ ንወስድ፣ ሓደ ኣማራፂ ማለት እዩ። ወይ ከዓ ቦዲ ጥራይ ንወስድ። እዚ ቦዲ ጥራይ ነስምሮ ማለት እዩ። ስለዚ ኦርደር ብሎክ፣ ቡሊሽ ኦርደር ብሎክ ነዚ ይመስል ማለት እዩ። ካብዚ ቀፂልና ከዓ ቤሪሽ ኦርደር ብሎክ ኢና ክንርኢ። ቤሪሽ ኦርደር ብሎክ ተመሳሳሊ እዩ። ቤሪሽ ኦርደር ብሎክ እንታይ ማለት እዩ? ማርኬት ኩሉ ግዜ ንላዕሊ ክወፅእ ከሎ ከምዚ እናበለ እንድሕር ደኣ ዝወፅእ ተልዩ፣ ከምዚ ኢሉ፣ ድሕሪ ከምዚ ኢሉ ዝወፅእ ተልዩ ኢና ንብል ዘለና። ናይ መወዳእታ ዘላ ቤሪሽ ካንድል፣ ቡሊሽ ካንድል፣ ሶሪ፣ ናይ መወዳእታ ዘላ ቡሊሽ ካንድል እዚኣ እያ። እዚኣ እያ። ናይ መወዳእታ ዘላ ቡሊሽ ካንድል ምስ ተፈጥረት፣ ከም ትሪእዎ ዘለኹም ማርኬት ኢምፕለሲቭሊ እንታይ ገይሩ? ንታሕቲ ወሪዱ። ዋይ? ኦርደር ብሎክ ኢምፕለሲቭሊ ክንቀሳቐስ ስለ ዘለዎ፣ ካብ ኦርደር ብሎክ ማርኬት እንታይ ክገብር ኣለዎ? ድንገት ክርሕቕ ኣለዎ። ካብታ ኦርደር ብሎክ ብድንገት ክርሕቕ ኣለዎ። ካልእ እንታይ ኢልና ነርና? ኣብ መንጎ እታ ቀዳመይትን ኣብ መንጎ እታ ሳልሰይትን ኦርደር ብሎክ ክህሉ ኣለዎ። ፌር ቫልዩ ጋፕ ተሃልዩ ተመራፂ እዩ። ኖ፣ ኣብዚአን ግን የለን። ዋይ? ምክንያቱ ኣብዛ ረብዒት ንህልኩም ኣብዚ ርእዩ። ሕጂ ይሃሉ ኣይሃሉ ኣገዳሲ ይኮን፣ ተልዩ ተመራፂ እዩ። ስለዚ እንታይ ገይሩ? ማርኬት ካብ ላዕሊ ንታሕቲ ወሪዱ። ድሕሪ እንታይ ገይሩ? ማእዝኑ ቀይሩ ኣሎ። እቲ ዋሓይዝነት ናቱ ቀይሩ ኣሎ። ሶ እዞም ቢግ ኢንስቲቱሽንስ ኣበዮም ዝኣትዩና ኣሎ? ኣብዚኣ ናቶም ቤሪሽ ኦርደር ብሎክ፣ ቤሪሽ ኦርደር ብሎክ። ማርኬት ንላዕሊ ወፅእ ነይሩ። ቡሊሽ ካንድል እያ እዚኣ። እዛ ቡሊሽ ካንድል ከም ቤሪሽ ኦርደር ብሎክ ኮይና ተገልግለና። ዋይ? ምክንያቱ እዞም ቢግ ኢንስቲቱሽንስ ቤሪሽ እዮም ዝኣትዉ ዘለዉ። ንታሕቲ ዳውን ትረንድ ክኸውን እዮም ሴል ዝገብሩ ዘለዉ። በዚ መልክዕ ክትርድእዎ ትኽእሉ ኢኹም ማለት እዩ። ስለዚ ቤሪሽ ኦርደር ብሎክ ናይ መወዳእታ ዘላ ቡሊሽ ካንድል እያ። ቤሪሽ ኦርደር ብሎክ ንብላ። ታሕቲ ምስ ወረደ መፂኡ ነታ ኦርደር ብሎክ ምስ ተንከፈልና ሴል ንገብር ንሕና። ካልእ ኸ እንታይ ኢና ነርና? ኢኩሊብሪየም ኣለና ንበል ኣብዚ። ፕሪሚየም ዞን፣ ዲስካውንት ዞን። ማርኬት እንታይ ገይሩ ማለት እዩ? ናብ ፕሪሚየም ዞን ኣትዩ። ካብ ፕሪሚየም ዞን ናበይ ክኸይድ ዘሎ? ናብ ዲስካውንት። ስለዚ ኣብዚ ሴል ተገይርና ታሕቲ ክወርደና ክእል። ስቶፕ ሎስ ናትና ኣበይ ንገብሮ? ስቶፕ ሎስ ናትና ኣብታ ላዕሊ ናይ መወዳእታ ጫፍ ናይታ ኦርደር ብሎክ ኣብዚ ከባቢ ንገብሮ ማለት እዩ። ኣብዚ ስቶፕ ሎስ ናትና ክንገብሮ ንኽእል ኢና። ኦኬ፣ ተመሳሳሊ ስለ ዝኾነ እዩ ማለት እዩ። ሜቢ ከም ዝነገርኩኹም ከዓ እንድሕር ደኣ ነዊሕ ዊክ ዘለዎ ተኮይኑ ከዓ ኣቐዲማ ከም ዝነገርኩኹም ኦርደር ብሎክ እዩ። ከምዚ ዓይነት ኣሎ ንበሎ። ከምዚ ነዊሕ ዊክ እንድሕር ሃልይዎ ቦዲ ጥራይ ተወሲድናዮ ተመራፂ እዩ፣ ወይ እውን ፍርቂ ናይቲ ዊክ ተወሲድናዮ ተመራፂ እዩ ኢልና ነርና ማለት እዩ። ስለዚ ንቐፅል። ኦኬ፣ criteria for high probability order block። ሕጂ ሓንቲ ኦርደር ብሎክ ኦርደር ብሎክ እያ፣ እዚኣ ቫሊድ ዝኾነት ኦርደር ብሎክ እያ ዘብላ መለክዕታት ኣሎ ማለት እዩ። ስለዚ ከም ትሪእዎ ዘለኹም ከተማልኦ ዘለዋ ነገር እንታይ እዩ? ሓንቲ ኦርደር ብሎክ ኦርደር ብሎክ ከብላ ተኮይኑ እንታይ እዩ ይብለና? ኣብዚ ስእሊ ከም ትሪእዎ ዘለኹም ኣብዚ ማለት ቁፅሪ 1 identify higher time frame directional bias እንታይ ማለት እዩ? እቶም ትፈልጥዎ ትፈልጥዎ እዮም፣ እንተዘይፈለጥኩም ከዓ ፀገም ኣሎ። ተምሃራይ ኩሉ ግዜ ኩሉ ክፈልጥ ኣለዎ ማለት ኣይኮነን። ኦኬ፣ ስለዚ higher time frame directional bias እንታይ ማለት እዩ? ክንመሃሮ ኢና፣ ኣዕሚቑና ኣስፊሕና እውን ክንመሃሮ ኢና ማለት እዩ። ግን ማርኬት ኢን ጀነራል ብሓፈሻ ክንሪኦ ከለና ናበይ ገፁ ይኸይድ ኣሎ ምፍላጥ። ንኣብነት ማርኬት ንላዕሊ ይወፅእ ኣሎ፣ ከምዚ እናበለ ይወፅእ ኣሎ። ሕጂ ንላዕሊ እንድሕር ደኣ ዝወፅእ ተልዩ እሞ ከዓ እንድሕር ደኣ ኣብ ፕሪሚየም ዞን እንተልዩ፣ ንኣብነት ሕጂ ከም ትሪእዎ ዘሎ ማርኬት ብጣዕሚ ወፂኡ ኣሎ ማለት እዩ። ብዙሕ ሌግ እናፈጠረ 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 ወፂኡ ኣሎ ንበል ማለት እዩ። ስለዚ እንታይ ኢና ክንገብር ዘለና? ያ ሴል ንክንገብር ኢና ክንፅበ ዘለና ማለት እዩ። ናበይ ገፁ ይኸይድ ኣሎ? ንላዕሊ ገፁ ይኸይድ ኣሎ። ንላዕሊ ንኣብነት ድኽመት ተሪኡ፣ ከምዚ ኢሉ ከምዚ ዝበለ ድኽመት ተሪኡ እንታይ ንገብር ኣለና? ማርኬት ንታሕቲ ከም ዝወርድ ባያስ ኣለና ወይ ዳይሬክሽናል ባያስ ኣለና። ብሃየር ታይም ፍሬም እዚ ዴይሊ ክኸውን ይኽእል እዩ፣ ዊክሊ ክኸውን ይኽእል እዩ፣ መንዝሊ ክኸውን ይኽእል እዩ፣ 4 ኣወር ክኸውን ይኽእል እዩ፣ 1 ኣወር ክኸውን ይኽእል እዩ ማለት እዩ። ኦኬ፣ ድሕሪኡ ኣብ ቁፅሪ 2 ንምፃእ። You should see price moving away from the order block quite fast። እንታይ ማለት እዩ? ኩሉ ግዜ ካብ ኦርደር ብሎክ፣ ንኣብነት ኦርደር ብሎክ ናትና እዚ፣ ንኣብነት ማርኬት ስትራክቸር ሽፍት ፈጢሩ ኣሎ ንበል። ድሕሪኡ ኦርደር ብሎክ ናትና ኣብዚ ኣለና ንበል። ኦርደር ብሎክ ምስ ተንከፈ ቀልጢፉ እንታይ ክገብር ኣለዎ? ክምለስ ኣለዎ። ወይ ኦርደር ብሎክ ቅድሚ ምፍጣሩ እንታይ ክኸውን ኣለዎ? ኦርደር ብሎክ ኣብ ዝተልዩ ካብ ኦርደር ብሎክ እንታይ ክገብር ኣለዎ? ኢምፕለሲብል ክወርድ ኣለዎ። እንታይ ዘርኢ ዘሎ? ማርኬት ማእዝኑ ይቕይር ኣሎ ማለት እዩ። ድሕሪኡ እዞም ቢግ ኢንስቲቱሽንስ ይመፁ እሞ ናቶም ኦርደር ብሎክ ተሰኪሙ ከዓ እንታይ ይገብር ማለት እዩ? ማርኬት ንታሕቲ ክወርድ ይጅምር ማለት እዩ። ካልእ እንታይ ይብለና ኣሎ ኣብዚ? MSS before order block taken, especially ኣብ ሎወር ታይም ፍሬም፣ ኣብ 15 ሚኒት ድዩ 5 ሚኒት፣ 1 ኣወር ዘሎ እንታይ ክኸውን ኣለዎ ይብለና ኣሎ? ማርኬት ስትራክቸር ሽፍት ክገብር ኣለዎ። ተማሂርና ነርና ዝዝክሩ ተኾንኩም። ማርኬት ሃየር ሃይ ሃየር ሎው እናፈጠረ ከምዚ እናበለ ክኸይድ ዝፀንሕ እሞ ድሕሪኡ ድሕሪኡ ድንገት እንታይ ክገብር ከሎ? ማርኬት ማእዝኑ ክቕይር ከሎ፣ ማርኬት ስትራክቸር ሽፍት ኢልና ነርና። እዚኣ MSS ኢልና ነርና። ክህሉ ኣለዎ ሎወር ታይም ፍሬም ይብለና ኣሎ። ድሕሪኡ ኸ ኦርደር ብሎክ ናትና ኣበይ ከም ዘሎ ንርኢ። ኦርደር ብሎክ ኣብዚ ከባቢ ንኣብነት ተልዩ፣ ማርኬት ተመሊሱ ኣብዚኣ ኦርደር ብሎክ ምስ ተከፈ ሴል ንገብር እሞ ማርኬት ንታሕቲ ከዓ ክወርድ ይጅምር። ቡሊሽ እንድሕር ተሊና ከዓ፣ ሎንግ ፖዚሽን ወስድ ተሊና ከዓ ተመሳሳሊ ማለት እዩ። ስለዚ ማርኬት ስትራክቸር ሽፍት ተልዩ ተመራፂ እዩ። ኣበይ? ኣብ ሎወር ታይም ፍሬም። ተዘይኮይኑ ኸ ኣብ ሃየር ታይም ፍሬም ኦርደር ብሎክ ጥራይ ክህሉ ኣለዎ ማለት እዩ። ኣብነት፣ ኦኬ፣ ኦኬ፣ ኦኬ። ኣብነት መልሰኩም እዩ። ኣብ ሃየር ታይም ፍሬም ክኸውን ከሎ፣ ኣብ ሃየር ታይም ፍሬም ክኸውን ከሎ፣ 4 ኣወር ድዩ 1 ደይ ገለ ክኸውን ከሎ፣ ከምዚ ዓይነት እዩ ዝኸውን። እንታይ ክኸውን ኣለዎ? ብቦዲ ክዓፁ ኣለዎ ማለት እዩ። እንድሕር ደኣ ኣብ ሎወር ታይም ፍሬም እንተኾይኑ ግን ኩሉ ግዜ ከምዚ ዓይነት ምንቅስቓስ ይፈጥር እሞ ከምዚ ኢሉ ድንገት ክገብር ኣለዎ፣ ማርኬት ስትራክቸር ሽፍት ክፈጥር ኣለዎ። ናይዛ ኦርደር ብሎክ ጫፍ እዚኣ ክትኸውን ትኽእል እያ። ማርኬት ተመሊሱ ክትንክፈልና ከሎ ከዓ ባይ ጌርና ክንኣቱ ንኽእል ኢና ኢና ንብል ዘለና ማለት እዩ። ኦኬ። ኦኬ፣ ስለዚ ማርኬት ስትራክቸር ሽፍት ክህሉ ኣለዎ ኢልና፣ ተመሊስኩም ክትሪእዎ ትኽእሉ ኢኹም። ማርኬት ስትራክቸር ሽፍት ተዘይተረዲእኩም። ካልእ እንታይ ክህሉ ኣለዎ ብለና ኣሎ? The price must not close below the middle of the order block range። እዚኣ ኣስተውዕሉላ ኢኹም ማለት እዩ። ሓንቲ ግዜ ክንምለስ ኢና። ኦኬ። ሕጂ ፕራይስ እንታይ እዩ ይብለና ኣሎ? ናይዛ ኦርደር ብሎክ እዚኣ ሚድ ናታ ፍርቂ ማለት እዩ። ኣብዚ ከባቢ ተኮይኑ ንኣብነት ፕራይስ ኢምፕለሲቭሊ ንላዕሊ ምስ ወፀ ኦርደር ብሎክ ምስ ተንከፈልና ኢና ባይ ንገብር ንብል ኣለና። ግን ክትንክፈልና ከሎ እንታይ ክኸውን የብሉን? ትሕቲ እታ 50 ሚእታዊት ክወርድ የብሉን። ወይ ከዓ እታ ክኸውን የብሉን። እታ ናይ መወዳእታ ካንድል፣ እዛ ካንድል እዚኣ ማለት እዩ። እዛ ካንድል እዚኣ፣ ናይ መወዳእታ ዘላ ካንድል ትሕቲ 50 ሚእታዊት ብቦዲ ክትዓፁ የብላን። ከምዚ ኢላ ብቦዲ ክትዓፁ የብላን። ብቦዲ ተዓፅያ ቫሊድ ኣይኮነትን። ትኽክል ዝኾነት ኦርደር ብሎክ ኣይኮነትን። ቀፂላ ክትወርድ እያ ማለት እዩ እንተኾይኑ። ስለዚ እንታይ ንብል ኣለና? ካብታ ኢኩሊብሪየም ናይ ሓንቲ ኦርደር ብሎክ ወይ ከዓ ፍርቂ ናይ ኦርደር ብሎክ ማለት እዩ። እታ ናይ መወዳእታ ዘላ ካንድል ብቦዲ ክትዓፁ የብላን። ብዊክ እያ ክትዓፁ ዘለዋ። ወይ ንኣብነት ተንኪፋ ኣብዚ ከባቢ ግን ናታ ቦዲ ካብዚኣ ንላዕሊ ክኸውን ኣለዎ። እንድሕር ደኣ ብቦዲ ትሕቲ እዚኣ፣ እዚ እንድሕር ደኣ ተወሪዳ ክትኸውን ኣይትኽእልን እያ። ወይ ተተሓዝያ ቫሊድ ዝኾነት ኦርደር ብሎክ ኣይኮነትን ዝብለና ዘሎ ማለት እዩ። ስለዚ እዚኣ ክትርስዕዋ የብልኩምን ማለት እዩ። ሞር ፕሮባቢሊቲ ክህልዎ ተኮይኑ ማለት እዩ። ስለዚ ናበይ ንከይድና ሕጂ? ናብ ትሬዲንግ ቪው ኣቲና ከዓ ከመይ ይመስል ከዓ ክንርኢ ኢና ማለት እዩ። ኦኬ፣ ሕጂ ኣብ ትሬዲንግ ቪው መጀመርያ ቡሊሽ ኦርደር ብሎክ ኣለና። ቡሊሽ ኦርደር ብሎክ ተጠቂምና ከመይ ጌርና ትሬድ ንገብር ንርኢ። ከም ትሪእዎ ዘለኹም ቡሊሽ ኦርደር ብሎክ ተጠቂምና ከመይ ጌርና ትሬድ ንገብር ክንርኢ ኢና። ኦኬ፣ ጽቡቕ እዩ። ሕጂ ንኣብነት ከም ትሪእዎ ዘለኹም ገለ ካብቲ መስፈርቲ ዝበልናዮ ማለት እዩ። እንታይ ኢልና ነርና? ዳይሬክሽናል ባያስ ናበይ ገጹ እዩ ዘሎ? ማርኬት ናበይ ገጹ እዩ ዝኸይድ ዘሎ? ከም ትሪእዎ ዘለኹም ማርኬት ኣብዚ ንኣብነት ተመጺና ማርኬት ንታሕቲ ወሪዱ ኣሎ። ኣብ ዲስካውንት እዩ ዘሎ። ብዓብዩ ከዓ ማርኬት ቅድሚኡ ከዓ ቅድሚ እዚ ዝነበረ፣ ቅድሚኡ ዝነበረ ቻርት ከም ትሪእዎ ዘለኹም እንታይ ነይሩ? ካብ ላዕሊ እንታይ ይገብር ነይሩ? ካብ ላዕሊ ንታሕቲ እዩ ዝወርድ ነይሩ። ካብ ላዕሊ ንታሕቲ ይወርድ ነይሩ። ካብዛ ዘላታ ከዓ at the same time ማርኬት ካብዚኣ ንፕሪሚየም ምስ ኣተወ፣ ካብ ፕሪሚየም ወሪዱ ንዲስካውንት ምስ ወረደ ናብ ፕሪሚየም ኣይተመልሰን። ናብ ፕሪሚየም ክምለስ ኣለዎ። ሓደ እዚ መስፈርቲ ኣለና ማለት እዩ። ካልእ ካብ ላዕሊ እውን ንታሕቲ ወሪዱ ስለ ዘሎ ባያስ ናትና ወይ ከዓ ዳይሬክሽናል ባያስ ናትና እንታይ እዩ? ማርኬት ካብዚ ንላዕሊ ክወፅእ ይኽእል እዩ። እንድሕር ደኣ እቶም መስፈርትታት ናይ ኦርደር ብሎክ እንድሕር ደኣ ሂብና ክንኣቱ ኢና ማለት እዩ። ስለዚ ቀስ ኢልና ክንሪኦ ኢና ነዚ ማርኬት ማለት እዩ። ኦኬ፣ ሕጂ ከም ትሪእዎ ዘለኹም እንታይ ገይሩ ማርኬት? ድንገት እንታይ ገይሩ እዚኣ? ድንገት ማለት እዩ፣ ከም ትሪእዎ ዘለኹም ይወርድ ነይሩ፣ ድሓር ግን ኢምፕረሲቭሊ ፋስት ማለት እዩ ወፂኡ። ናይ መወዳእታ ዘላ ኦርደር ብሎክ ኣየንቲ እያ? እዚኣ እያ። ናይ መወዳእታ ዘላ ቢሪሽ ካንድል ኣየንቲ እያ? እዚኣ ካንድል እዚኣ እያ። እዚኣ እያ ማለት እዩ። እዚኣ ናትና እንታይ እያ ማለት እዩ? ቡሊሽ ኦርደር ብሎክ እያ። ቡሊሽ ኦርደር ብሎክ እያ። ስለዚ ማርኬት እንታይ ክገብር ኣለዎ? ተመሊሱ መፅዩ እንድሕር ዳ ነዚኣ ተተንኪፍዋ፣ ንሕና እንታይ ክንገብር ኢና ማለት እዩ? ባይ ገርና ክንኣቱ ኢና። ባይ ገርና ክንኣቱ ኢና ንብል ዘለና ማለት እዩ። ኦኬ፣ ስለዚ ስቶፕ ሎስ ናትና ኣበይና ንገብሮ? ኣብዚ ናይ መወዳእታ ዘሎ ስዊንግ ወይ ከዓ ናይ መወዳእታ ዘላ ናይታ ኦርደር ብሎክ፣ መዓኮር ናይታ ኦርደር ብሎክ ወይ ከዓ ጫፍ ናታ ክንገብራ ንኽእል ኢና ማለት እዩ። ኦኬ፣ ኦርደር ብሎክ ተተንኪፍልና ክንኣቱ ኢና ማለት እዩ። Let's make it around here. ኦኬ፣ ስለዚ ንርኣይ፣ ያ ከም ትሪእዎ ዘለኹም እንታይ ገይሩ ኣሎ ሕጂ? መፂኡ ተንኪፍልና። ተንኪፍልና ድሕሪ እንታይ ገይሩ? ኣብኣ ከላ ንላዕሊ ወፂኣ ማለት እዩ ማርኬት። ስለዚ ባይ ገርና ንብል። ኣብዚኣ ምስ ተንከፈላ ማርኬት ንላዕሊ ክወፅእ እዩ። ሽዑ ዝተወሰነ ንሕና ንኣብነት 1 to 3 እንተኮይኑ ንኣብነት ናትና ታርጌት ኩሉ ግዜ ማለት እዩ፣ ክሳብ ኣብዚ ላዕሊ ክወፅእ ይኽእል እዩ ብዝብል ክንኣቱ ንኽእል ኢና ማለት እዩ። ትሪእዎ ዘለኹም መፅዩ ተንኪፍልና ማለት እዩ። ባይ ገርና ናትና ስቶፕ ሎስ ኣብዚ ታሕቲ ክንገብሮ ንኽእል ኢና። ናትና ቴክ ፕሮፊት ከዓ ኣብዚ ከባቢ ክንገብሮ ንኽእል ኢና ማለት እዩ። ስለዚ ድሕሪኡ እንታይ ክኸውን እዩ ማለት እዩ? እስኪ ንርኣዮ። ከም ትሪእዎ ዘለኹም ተንኪፍልና ኣሎ ማለት እዩ። ስለዚ እንድሕር ዳ ተፃዊትናዮ ማለት እዩ፣ ከም ትሪእዋ ዘለኹም ተንኪፋትና፣ ስፔሻሊ ካብታ ናይ ዓንቶኒ ኣፀቢቓ ተንኪፋትና ማለት እዩ። ምስ ተንከፈተትና ከዓ ከም ትሪእዎ ዘለኹም ማርኬት እንታይ ገይሩ ማለት እዩ? ንላዕሊ ይወፅእ ኣሎ ማለት እዩ። ከም ትሪእዎ ዘለኹም ተመሊሱ፣ ሕጂ እውን ተመሊሱ ነዛ ኣብዚኣ ዘላ ኦርደር ብሎክ ተንኪፍዋ ማለት እዩ። ነዚኣ ምስ ተንከፋ ከዓ እንደገና ከዓ ንላዕሊ ክወፅእ ጀሚሩ ኣሎ ማለት እዩ። ያ ከም ትሪእዎ ዘለኹም ወፂኡ ናትና ቴክ ፕሮፊት ሃሪሙና ማለት እዩ። ስለዚ ቡሊሽ ኦርደር ብሎክ በዚ መልክዑ ክንሪኦ ንኽእል ኢና ማለት እዩ። ኢቭን ኣብዚኣ እንድሕር መፂኦም ተሪኦማ፣ ኢቭን ንምፃእ ኣብዚኣ ንኣብነት እሞ ኣብዚኣ መፂና እንድሕር ተሪእናዮ እዚኣ እንታይ እያ? ማርኬት እንታይ ገይሩ? መጀመርያ ካብዚ ወፂኡ። ምስ ወፀ ናትና እዚኣ እታ OTE እያ ማለት እዩ። ምስ ወፀ ንላዕሊ ምስ ወፀ እንታይ ገይሩ? ንታሕቲ ወሪዱ። ዋይ? ንታሕቲ ኩሉ ግዜ ኣብ ዲስካውንት ክገዝኡ ስለ ዘለዎም። ኣብ ዲስካውንት ምስ ገዝኡ እንታይ ገይሩ? ንላዕሊ ወፂኡ። ንላዕሊ ምስ ወፀ ቀዳመይቲ ቴክ ፕሮፊት ናትና ኣበይ ኢና ተባሂልና ነርና? ቀዳመይቲ ናትና ቴክ ፕሮፊት ኣበይ ተባሂልና ነርና? ኣብዚኣ ዘላ፣ ኣብዚኣ ዜሮ እዚኣ እያ ናትና ቀዳመይቲ ፓርሻል ንወስደላ፣ ኣብዚኣ ዜሮ እዚኣ እያ። ብOTE መልክዕ ማለት እዩ። ስለዚ ገለ ፕሮፊት ምስ ወሰድና ተመሊሱ ከዓ መፅዩ። ኣበይ መፅዩ? ኣብዛ ኦርደር ብሎክ እዚኣ። ትሪእዋ ዘለኹም ነዛ ኦርደር ብሎክ እዚኣ ነዚኣ ተንኪፍዋ እንታይ ገይሩ? ንኣብነት እንታይ ክንገብር ንኽእል ኢና ማለት እዩ። እዚ እንደምትሰሙ ተመሊሱ ምስ መፀ ማርኬት ኣብዛ ኦርደር ብሎክ እዚኣ ክንኣቱ ንኽእል ኢና። ስቶፕ ሎስ ናትና ኣብዚኣ ንገብራ ትሪእዎ ዘለኹም ማለት እዩ። ኣብዚኣ ክንኣቱ ንኽእል ኢና ማለት እዩ። ድሕሪ ታርጌት 1 to 3 ታርጌት ክንገብር ንኽእል ኢና፣ ክሳብ ዝለዓለ ታርጌት ክንገብር ንኽእል ኢና። መፂኡ ምስ ተንከፋ ባይ ተንብል ነርና ንላዕሊ ምወፀና ማለት እዩ። ስለዚ ቢሪሽ፣ ሶሪ፣ ቡሊሽ ኦርደር ብሎክ በዚ መልክዕ ባክቴስት ጌርና ኣለና። ንስኻትኩም ከዓ ብዝተኻእለኩም መጠን ማለት እዩ ባክቴስት ጌርኩም ወይ እንድሕር ዳ ከምዚ ናተይ ሪፕሌይ በተን ዝሰርሓልኩም እንተኮይኑ ፅቡቅ እዩ። ተዘይሰሪሕልኩም ግን ንድሕሪት ተመሊስኩም ከምዚ ጌርኩም ነቲ ቻርት ተመሊስኩም ማለት እዩ ክትርእይዎ ትኽእሉ ኢኹም። ተመሊስኩም መዓስ ኦርደር ብሎክ ተንኪፉ፣ ኣበይ ተንኪፉ፣ ከምዚ ጌርኩም ተመሊስኩም ንድሕሪት ክትርእይዎ ኣለኩም ማለት እዩ። ኦኬ፣ ካብዚ ቀፂልና ከዓ ቢሪሽ ኦርደር ብሎክ ከመይ ይመስል ባክቴስት ክንገብሮ ኢና። ወይ ንኣብነት ቢሪሽ ኦርደር ብሎክ ወይ ከዓ ማይናስ OB ክትገብርዎ ትኽእሉ ኢኹም። ሕጂ ማርኬት ከም ትሪእዎ ዘለኹም ኣብዚ ከም ትሪእዎ ዘለኹም ንላዕሊ ዝወፅእ ዘሎ ካልኣይ ኣይተማሃርናዮን ዘለና ግን ሊኩዲቲ እውን ወሲድልና ኣሎ። ኣብዚ ሊኩዲቲ እውን ወሲድልና ኣሎ። ኦኬ፣ ሊኩዲቲ እውን ወሲድልና ኣሎ። ስለዚ ማርኬት ንታሕቲ ክወርድ ይኽእል እዩ ዝብል ግምት እዩ ዘለና። ኦኬ፣ ትሪእዎ ዘለኹም ማርኬት ንላዕሊ ትወፅእ ኣሎ። ኦኬ፣ ኦርደር ብሎክ ክሳብ ዝፈጥረልና ክንፅበ ኢና ማለት እዩ። ኦኬ፣ ሕጂ እውን ንላዕሊ ይወፅእ ዘሎ። ኦኬ፣ ሕጂ ከም ትሪእዋ ዘለኹም እንታይ ፈጢርልና? ኦርደር ብሎክ። ኣበይ ላ ኦርደር ብሎክ ናትና? Here it is። ኣብዚኣ እንትል እዚኣ ከም ኦርደር ብሎክ ክንወስዳ ንኽእል ኢና። ኦኬ፣ ሕጂ ልዕሊ እዚኣ ክዕፆ የብሉን ኢልና ኢና። ካብታ ኦርደር ብሎክ ልዕሊ እታ ፍርቂ እታ ካንድል ክትዕፆ የብላ፣ ተቐፂላ ትመፅእ ኢልና ኢና። ኦኬ፣ ወሪዱ። ካልእ እንታይ ኢልና ነርና? ኣብ መንጎ ቀዳመይትን ሳልሰይትን ፌር ቫሊ ጋፕ ተልዩ ተመራፂ ኢልና ነርና። የስ፣ ንህለ ብዞም ትሪእዎ ዘለኹም ፌር ቫሊ ጋፕ እውን ኣለና ማለት እዩ። ኣብ ኦርደር ብሎክ ወይ ከዓ ከም ኦርደር ብሎክ ትሬደር እንድሕር ተኾንኩም ፌር ቫሊ ጋፕ ይሃሉ ኣይሃሉ ኣገዳሲ ኣይኮነን። እንታይ ኢና ክንርኢ ዘለና? እቲ ቀፂሉ ዝመፅእ ኢምፕለሲቭ ዝኾነ ሙቭመንት ነዛ ካንድል እዚኣ ብቦዲ ይዓፅዋ ዶ እዩ ማለት እዩ። ነዚኣ ብቦዲ ይዓፅው። ዓፂዋ ዶ? እወ፣ በዛ ካንድል እዚኣ ገይሩ ብቦዲ ይዓፅው። ስለዚ ካብዚ ቀፂልና ከዓ ንርኢ ኢና ማለት እዩ። ኦኬ፣ ከም ትሪእዎ ዘለኹም ማርኬት ይመለስ ኣሎ። ተንኪፉ ኣይተንከፈን። ኦኬ፣ that's fine። ከም ትሪእዎ ዘለኹም ሕጂ ኸ ተንኪፉ ዶ ኣይተንከፈን? ኣልሞስት ብንእሽተይ ተንኪፍዋ ንታሕቲ ወሪዱ ኣሎ። ስለዚ ክንኣቱ ንኽእል ኢና ማለት እዩ። ላይት ክኸውን ከሎ እቲ ካንድል ላዕሊ ወፂኡ እንታይ ባዝ ዝገብር፣ ስለዚ ክንሪኦ ኢና ሕጂ እውን ማለት እዩ። ትሪእዎ ዘለኹም ኣብ ላዕሊ ወፂልና ኣሎ። ንሕና እንታይ ክንገብር ንኽእል ኢና ማለት እዩ? ኣብዚኣ ክንኣቱ ንኽእል ኢና። ስቶፕ ሎስ ናትና ኣበይ ንገብሮ? ኣብዛ ናይዛ ኦርደር ብሎክ ታሕቲ። ቴክ ፕሮፊት ናትና ኣበይ ክንገብሮ ንኽእል? ሜቢ 1 to 2 ኢና፣ 1 to 3 ክንገብሮ ንኽእል ኢና ማለት እዩ። ንኣብነት 1 to 2 ንበል። 1 to 2 ኣብዚ እንድሕር ደኣ ኮይኑ ኣብዚ ሴል ጌርና ኣለና። ሴል ምስ ገበርና ናትና ስቶፕ ሎስ ኣብዚ ክንገብሮ ኢና፣ ናትና ቴክ ፕሮፊት ከዓ ኣብዚ ክንገብሮ ኢና ማለት እዩ። ኦኬ፣ ስለዚ ከም ትሪእዎ ዘለኹም ቢሪሽ ኦርደር ብሎክ ምስ ተንከፈልና ኢና ንኣቱ ዘለና ማለት እዩ። ዋላ እኮ ንሕና ኣብዚ ንእቶ ደኣ እምበር፣ ኣብነት ንሕና ኣብዚ ኢና ንኣቱ ዘለና፣ ግን ላይት ክኸውን ከሎ መፅያ ነዛ ኦርደር ብሎክ እዚኣ ምስ ተንከፈታ ማርኬት ታሕቲ ክወርድ እዩ ብዝብል ኣምር ኢና ንኣቱ ዘለና። ስለዚ እስኪ ንረኣዮ። ኢቭን ከም ትሪእዎ ዘለኹም ተመሊሱ ኣትልና እዩ ማለት እዩ። ኣነ እቲ ባክቴስት ክጥዕመልና ኢለ እየ። ከም ትሪእዎ ዘለኹም ሕጂ ተንኪፍልና እዩ እዚኣ ማለት እዩ። ኣብነት ኣብዚኣ ተንኪፍልና እዩ። ከም ትሪእዎ ዘለኹም ነዛ ኦርደር ብሎክ እዚኣ ተንኪፎ። ካልእ ፅቡቕ ነገር እንታይ ንርኢ ኣለና ማለት እዩ? ኣብ ላዕሊ እውን ኣይወፅን። ልዕሊ እታ ናታ፣ ልዕሊ እዚኣ ፍርቂ ናይታ ኦርደር ብሎክ ናትና ኣብዚኣ፣ ልዕሊ እዚኣ እውን ኣይወፅን ዘሎ ማለት እዩ። ስለዚ እስኪ ንረኣዮ፣ ፕሌይ ንግበሮ። ሕጂ ማርኬት ክገብር ጀሚሩ፣ ክወርድ ጀሚሩ። ከም ትሪእዎ ዘለኹም ክወርድ ጀሚሩ። ላዕሊ ወፂኡ ድሕሪኡ ከዓ ከም ትሪእዎ ዘለኹም ያ ንታሕቲ ወርድልና ኣሎ ማለት እዩ። ትሪእዎ ዘለኹም ኦርደር ብሎክ ናትና ተጠቂሙ ናትና ታርጌት ሃሪሙ ኣሎ ወይ ከዓ ናትና ቴክ ፕሮፊት ሃሪሙልና ኣሎ ማለት እዩ። ስለዚ ኦኬ፣ ካብዚ እስኪ ንርአ። ንኣብነት ካብዚ እስኪ እንታይ ይመስል ንርአ። ንኣብነት እንድሕር ደኣ ተልዩ ኣብዚ ክትሪእዎ ዘለኹም ማርኬት ሕጂ እውን ታሕቲ ይወርድ ኣሎ። ማርኬት ንላዕሊ ወፅእ ኣሎ። ኦኬ፣ ስቲል ፋይን። ክትሪእዎ ዘለኹም ታሕቲ ወሪድና ኣሎ። ኦኬ፣ ንላዕሊ እውን ክንኣቱ ክንፍትን ኢና። ሕጂ ኦኬ፣ ኦኬ፣ ኦኬ። ሕጂ ከዓ ሊኩዲቲ ወሲድልና ኣሎ፣ እዚ ሊኩዲቲ ወሲድልና ኣሎ። እስኪ ባይ ክንገብር ክንፍትን ኢና ማለት እዩ። ባይ ክንገብር ክንፍትን ኢና። እዞም ትሪእዎ ዘለኹም እንታይ ኣጋጢሙ ኣሎ? ኣብዚ ማርኬት ንላዕሊ ኦርደር ብሎክ ፈጢርልና ኣሎ። እዚኣ ቫሊድ ድያ ኣይኮነትን ክንሪኣ ኢና፣ ግን ኦርደር ብሎክ ኣብዚኣ ፈጢርልና ኣሎ። እንታይ ገይሩ? ቀዳማይ ንታሕቲ ወሪዱ ሊኩዲቲ ወሲድልና እዩ። ስለዚ ኦልሬዲ ወሪዱ ኣሎ። ኣበይ ዘሎ ተሪእናዮ ከዓ እንድሕር ዳ ብመልክዕ በዚ ናትና እንታይ ባ ተሪእናዮ ናትና PD ፕሪሚየም ኤንድ ዲስካውንት ተሪእናዮ ማርኬት ኣብ ዲስካውንት እዩ ዘሎ። ፅቡቅ ነገር እዩ ማለት እዩ። ስለዚ ኢምፕሬሲቭ ዝኾነ ሙቭመንት እውን የርእየና ኣሎ ማለት እዩ። እስኪ ኦኬ ንሪኣ ኢና። ኮይኑ ግን ነዛ ኦርደር ብሎክ እዚኣ ተጠቂምላ ንታሕቲ ክወርድ ትኽእል እዩ። ስለዚ ክንፅበ ኢና። ያ ትሪኦ ዘለኹም ተንኪፋ ንዓ ንታሕቲ ወሪዱ። ያ ሴም ታይም ከም ትሪእዎ ዘለኹም እዚአን፣ እዛ ኦርደር ብሎክ እዚኣ ተንኪፍዋ ይከይዱ ማለት እዩ። ኢትስ ፋይን። ከምዚ ዓይነት እንታይ ንባል ክንርኢ ኢና ማለት እዩ። ሕጂ ግን እንታይ ክንገብር ኢና? እስኪ ተተመሊሱ እውን ክንኣቱ ንፍትን ኢና። ትሪእዎ ዘለኹም ተመሊሱ። መጀመርያ ኣብዚኣ እንታይ እዩ ገይሩ ክንሪኦ ኢና። ብሓፈሻ ግን ኣብዚ እቲ ማርኬት መፂኡ ነዚኣ ከይተንከፈላ ዝኸደሉ ምኽንያት ከዓ ክንርኢ ኢና ማለት እዩ። ኩሉ ግዜ ዝሰርሕ ኢለኩም እየ። ኖ ኣይኮነን፣ ኩሉ ግዜ ኣይኮነን ዝሰርሕ። እንታይ እዩ? ንኣብነት ኦርደር ብሎክ ትርኢ ብምሉእ ትምህርቲ ንምሃሮ ኣኪብካ ኢኻ ሓደ ፎርም ክትፈጥር ትኽእል ማለት እዩ። ሓደ ሞዴል ክትፈጥር ትኽእል ማለት እዩ። ግን ስቲል ከም ዝሰርሕ ከም ትሪእዎ ዘለኹም እንታይ ገይሩ መፂኡ ተንኪፉ ላዕሊ ወፂኡ። ንኣብነት ነዛ ኦርደር ብሎክ እዚኣ ይትንክፋ ድዩ ትንክፋ ክንርኢ ኢና። ነዚኣ እዚኣ እንድሕር ተመፂኡ ክንኣቱ ኢና ማለት እዩ። ማዕረ ክንዲ ምንታይ ኦርደር ብሎክ ቫሊድ ምዃኑ ክርዳእኩም ማለት እዩ። ትሪእዎ ዘለኹም ኢምፕሬሲቭ ዝኾነ ላዕሊ ዝወፅእ ዘሎ ተተንኪፍዋ ክንኣቱ ኢና ማለት እዩ። ከም ትሪእዋ ዘለኹም መፂኡ ነዚኣ ኦርደር ብሎክ እዚኣ ተንኪፍዋ። ስለዚ እንታይ ክንገብር ኢና ማለት እዩ? ኣብዚኣ ክንኣቱ ኢና ማለት እዩ። ትሪእዎ ዘለኹም ኣቲና 1 to 3 ንኣብነት ታርጌት ተጌርና ኣብዚ እንድሕር ታርጌት ንገብር ተሃሊና ከም ትሪእዎ ዘለኹም ባይ ጌርና ኣቲና ኣለና ማለት እዩ። ባይ ምስ ገበርና ማርኬት ክገብር ይኽእል ንላዕሊ። ይኸው ከም ትሪእዎ ዘለኹም ወፂኡ ሃሪሙና ማለት እዩ። ስለዚ ቢሪሽ ኦርደር ብሎክ ኤንድ ቡሊሽ ኦርደር ብሎክ ነዚ ይመስል ማለት እዩ። እቲ ክማላእ ዘለዎ ክራይቴርያ ንብሎ ዘለና ከዓ ከም ትሪእዎ ዘለኹም ማርኬት ስትራክቸር ሽፍት ብለና ኣለና። ንኣብነት ኣብዚኣ ዝኣተናላ ምኽንያት ሲምፕል ክንገልፀልኩም እንተኮይኑ ማርኬት ስትራክቸር ሽፍት ኣብዚኣ ንኣብነት ኣብዚኣ ትሪእዋ ኣለኹም ኣብዚኣ እንታይ ገይራ ማርኬት ንታሕቲ ወሪዱ ድሕሪኡ ንላዕሊ ወፂኡ። ማርኬት ስትራክቸር ፈጢሩ ድዩ? ኖ ኣይፈጠርን። ዳትስ ዋይ ተንኪፋ ኣብዚኣ እንታይ ገይራ ንላዕሊ ወፂኣ። ድሕሪ ንላዕሊ ምስ ወፀት ግን እንታይ ገይራ እንድሕር ተሪኢኹማ ማርኬት ስትራክቸር ሽፍት ኣብዚኣ ኣላትና። ከም ትሪእዋ ዘለኹም ብቦዲ ከዓ ማርኬት ስትራክቸር ሽፍት ፈጢሩ። ድሕሪ ማርኬት ስትራክቸር ሽፍት ዝፈጠረልና ማርኬት ተመሊሱ ነዛ ኦርደር ብሎክ እዚኣ ምስ ሃረማ ወፂኣ ንላዕሊ። ዋይ ናት? ንምንታይ ኣብዚኣ ነዚኣ ዘይተንክፋ? ንምንታይ ኣብዚኣ ተንኪፉ ንምንታይ ክኸይድ ኢልካ ገሚትካ? ንኣብነት ንርአ ሕጂ ካብዚኣ ናብዚኣ ላዕሊ ዘላ እዚኣ ክንዘርግሕ ኢና ናትና እንታይ ይበሃል ማለት እዩ። ዘርጊሕና ኦኬ ንኣብነት ኣይተፈጥረን ንብል ሎሞ እዚ ካብዚ ዘሎ ኣይተፈጥረን ንብል። ሕጂ እዚ ይመስል ኣይተፈጥረን ዘሎ ንብል። ማርኬት ብOTE መልክዕ ኢና ንሪኦ። ብፊቦናቺ ናትና ገርና ኢና ቸክ ንገብሮ ኢለኩም ነይረ። ካብዚኣ እንድሕር ናብዚኣ ተዘርጊሕና ርእይዋ ሕጂ እትሪእዋ ኣለኹም። ኦኬ እዚአን እውን ኣጥፋ እየ ከይደናግራና። ሕጂ ኣየንቲ እያ ኣብ ጎልደን ዞን ዘላ? ንምንታይ ኢኻ እዚኣ ኣቲኻ? ኣየንቲ ኣብ ጎልደን ዞን ዘላ? ጎልደን ዞን ዝበሃል ከየናይ ተባሂልና ነርና? ኣብ 61 ከባቢ ዘሎ፣ ካብ 61 ክሳብ 79 ዘሎ እያ ተባሂላ። ኣየንቲ ኣብ ጎልደን ዞን ዘላ? የስ ኦፍ ኮርስ እዛ ኦርደር እዚኣ ቡሊሽ ኦርደር ብሎክ እዚኣ እያ ማለት እዩ። ዳትስ ዋይ ኣብ ጎልደን ዞን ስለ ዘላ ነዚኣ ተንኪፍዋ ክኸይድ ይኽእል እዩ ኢልና ንሓስብ። ምክንያቱ እንድሕር ዳ ትሕቲ ናታ ተወሪዱ ግን እንታይ ክኸውን እዩ ማለት እዩ? ከም ትሪእዎ ዘለኹም ጎልደን ዞን ኣይኮነን ማለት እዩ። ሃይ ሪስክ እዩ ክኸውን። ዳትስ ዋይ ከዓ ንታሕቲ ምስ ወረደልና ከም ትሪእዎ ዘለኹም ንታሕቲ ምስ ወረደልና ባይ ጌርና ከም ዝተባሃልናዮ ከዓ እንታይ ገይሩ ንላዕሊ ያ መፂኡ እዚ ወፂልና ማለት እዩ። ኣብዚኣ እቲ ምስ ተንከፈ ባይ ንገብር እሞ ድሕሪኡ ከም ትሪእዎ ዘለኹም ከዓ ንላዕሊ ወፂልና ማለት እዩ። ማለት እስኪ ኦኬ ሕጂ እውን ኣብዚ ኦርደር ብሎክ እዚኣ ክንኣቱ ንኽእል ኢና ማለት እዩ። ግን ማርኬት ኦልሬዲ ናቱ ኦቨር ላዕሊ ወፂኡ ዘሎ ማለት እዩ። ካብቲ ዝገመትናዮ ንላዕሊ ከም ትሪእዎ ዘለኹም ኣብዚ ሊኩዊዲቲ ስለ ዝወሰደልና ሕጂ ኣብዚኣ ሊኩዊዲቲ ወሲዱ እዩ ማርኬት ንታሕቲ ክወርድ ይኽእል እዩ ብዝብል ኣብነት ኣበይ ክንኣቱ ኢና? ኣብዚኣ ኦርደር ብሎክ እዚኣ እውን ክንኣቱ ንኽእል ኢና። ኣብዛ ኦርደር ብሎክ እዚኣ እውን ክንኣቱ ንኽእል ኢና። ተመፂኡና ተዘይመፂኡ ኢትስ ፋይን። እትሪእዋ ዘለኹም ግን ትመፅእ ኣይትመስልን እያ፣ ግን ኣልሞስት ተንኪፋ ያ ሬዋ ኣብዚኣ ተንኪፋ፣ ኣብዚኣ ተነኣቱ ነርና ማለት እዩ። እዚኣ ምስ መፀት ኣቲና ናትና ስቶፕ ሎስ ኣብዚ ንገብሮ፣ ናትና ፕሮፊት ከዓ ኣትሊስት 1 ቱ 3 ክንገብሮ ንኽእል ኢና ክሳብ ኣብዚ ማለት እዩ። ትሪእዎ ዘለኹም። ኦኬ፣ ሕጂ እውን ንላዕሊ ወፅእ ኣሎ። ፅቡቕ ነገር እዩ እዚ እውን። ሬዋ ኣልሞስት ተንኪፋ ማለት እዩ። ድሕሪኡ ንታሕቲ ማርኬት ወሪዱ 1 ቱ 3 ረኺብና ማለት እዩ። 1 ቱ 3 ሲምፕሊ ንረክብ ንኽእል። ዝተሓተ እዚኣ ታርጌት ተገይርና፣ ኢቨን ክሳብ ኣብዚ ታርጌት ተገይርና ከም ትሪእዎ ዘለኹም 1 ዶላር ሪስክ ጌርና ኣልሞስት 4.75 ሳንቲም ክንረክብ ንኽእል ማለት እዩ። ኢቨን ክሳብ ኣበይ ይኸይድ ኣይረኣናዮ እቲ ማርኬት ሪእዎ ታሕቲ ወሪዱ። ክሳብ ኣብዚ እንድሕር ታርጌት ንገብር ነርና ከዓ 1 ዶላር ሪስክ ጌርና ክሳብ 6 ዶላር ክንረክበሉ ንኽእል ዕድል እዩ ማለት እዩ። ካልእ ኢቨን ኣብዚ ንርአ ክሳብ ኣብዚ ታሕቲ ታርጌት ንገብር ነርና፣ ክሳብ ኣብዚ መወዳእታ ዘሎ ሊኩዲቲ ታርጌት ንገብር ነርና ምወረደ ዶ? ከም ትሪእዎ ዘለኹም ያ ወሪዱ፣ ታሕቲ ወሪዱ ማለት እዩ። ስለዚ ክሳብ ኣብዚ እንኳን ሪስክ ተንገብር ነርና ከም ትሪእዎ ዘለኹም 1 ዶላር ሪስክ ጌርና 7 ዶላር ክንረኽበሉ ንኽእል ዕድል ወይ ከዓ ኣጋጣሚ ነይሩ ማለት እዩ። ካልእ እንታይ ክንርኢ ኢና? ብሃየር ታይም ፍሬም እንታይ ይመስል? ብሃየር ታይም ፍሬም ከዓ ከም ትሪእዎ ዘለኹም ነዚ ይመስል። ሃየር ታይም ፍሬም እንታይ ማለት? ሕጂ ዋን ደይ፣ ዊክሊ፣ መንዝሊ ክንሪኦ ከለና እዩ ማለት እዩ። ሃየር ታይም ፍሬም ከዓ ከም ትሪእዎ ዘለኹም ነዚ ይመስል። ነፍሲ ወከፍ ኦርደር ብሎክ ተስምሩላ መጀመርያ። ነፍሲ ወከፍ ኦርደር ብሎክ ነስምረላ እሞ ንኣብነት ኣብዚ ከም ትሪእዎ ዘለኹም ኣብዚ ኦርደር ብሎክ ኣለና፣ OB ኣለና ኣብዚ። ሕጂ ማርኬት እንታይ ይገብሩ? ክሳብ ኦርደር ብሎክ ናትና ዝትንክፍ ንፅበ። ምስ ሬዋ ሕጂ ብዚኣ ኦርደር ብሎክ እዚኣ ምስ ተንከፈ ግን እንታይ ገይሩ? ንታሕቲ ወሪዱ። ድሓር እውን ተመሳሳሊ ከም ትሪእዎ ዘለኹም ንላዕሊ ተመሊሱ ከዓ ወሪዱ። ከምኡ እናገበረ እዩ ዝወርድ ማለት እዩ። ከም ትሪእዎ ዘለኹም ኢቨን ኣብዚ እውን ተሪኢኹሞ ዳርጋ ኩሉ ማለት እዩ። ግን ኣብነት ክንርኢ ከለና ኣብነት ኣብዚ ዘለውን ርእይዎ፣ ኣብዚ ርእይዎ ኦርደር ብሎክ ኣላ ኣብዚኣ መፂኡ ማርኬት ተንኪፍዋ ልዕሊ ኣውፂኡ ነይሩ ማለት እዩ። ድሓር ግን ትሕቲ እንታይ ዓፅዩ? ያ ትሕቲ እታ 50 ሚእታዊት ብቦዲ ኣይወፀን ማለት እዩ። ስለዚ ተዓፅዩ ኣብዚ ሴል ጌርና ከዓ ከም ትሪእዎ ዘለኹም ክሳብ ታሕቲ እዚ ታርጌት ክንገብር ንኽእል ኢና። ስዊንግ ትሬደር ወይ ከዓ እንድሕር ዳ ፖዚሽን ትሬደር ተኮይና ማለት እዩ። ኢቨን ሃየር ታይም ፍሬም እውን ከም ትሪእዎ ዘለኹም ኦርደር ብሎክ እዩ። ንኣብነት ኣብዚ ርእይዎ መፂኡ ኦርደር ብሎክ እንታይ ገይሩ? ንኣብነት ኣብዚኣ ፅቡቕ ትምህርቲ ክትኾነና ትኽእል ኣላ መስለኒ። ንኣብነት ርእይዎ ማርኬት ኣብዚ እንታይ ገይሩ? ላዕሊ ነይሩ ወፂኡ ድሕሪ እንታይ ገይሩ? ማርኬት ስትራክቸር ሽፍት ፈጢሩ ሓቂ ዶ? ፌለር ስዊንግ ማለት እዩ። ድሕሪ እንታይ ገይሩ? ወሪዱ እዚኣ ተንኪፉ ወፂኡ ንላዕሊ። ኣብዚኣ ሕጂ ልቢ ንበል። ኣብዚኣ ተሪኢኹም እንድሕር ኣስተውዒልኩም ማርኬት ዋይ ናት ነዚኣ ኦርደር ብሎክ እዚኣ ንምንታይ ጥሒስዋ ኢልኩም ትሓስቡ ትኽእሉ እዮም። ነዚኣ ኦርደር ብሎክ እዚኣ ንምንታይ ጥሒስዋ? ኮይኑ ግን ነዛ ኦርደር ብሎክ እዚኣ ግን ተጠቂሙላ ርእዮ። ነዛ ኦርደር ብሎክ እዚኣ ግን ተሪእናያ ርእዮ። እዛ ኦርደር ብሎክ እዚኣ ተጠቂሙላ ይከይድ ማለት እዩ። ኦኬ፣ ነዛ ኦርደር ብሎክ እዚኣ ግን ተጠቂሙላ ዋይ ኢልኩም ክትሓቱ ትኽእሉ ኢኹም ማለት እዩ። ኢቨን ነዚኣ ክትጥቀመላ ክእል ግን እንታይ ገይሩ? ነዚኣ ላዕለወይቲ ኣብዚኣ ኣይንኣቱን ኢና። ንምንታይ ናብዚ ንኣቱ? ኣቐዲምና ንርኣያ ሕጂ። ማርኬት ካብዚ ናብዚ ተለኪዕና፣ ንኣብነት ካብዚ ናብዚ ተለኪዕና፣ እዛ ኦርደር ብሎክ እዚኣ ኣበይ እያ ዘላ? እዛ ኦርደር ብሎክ እዚኣ ልዕሊ 50 እያ ዘላ፣ ልዕሊ ኢኩሊብሪየም እያ ዘላ ማለት እዩ። ትሪእዎ ዘለኹም ኢኩሊብሪየም ናትና ኣበይ ኣሎ? ኢኩሊብሪየም ኣብዚ ኣሎ፣ 50 ኣብዚ። ስለዚ እዛ ኦርደር ብሎክ እዚኣ ልዕሊ እያ ዘላ። እንታይ ማለት እዩ? ኩሉ ግዜ ኣብ ፕሪሚየም ዞን ባይ ንገብር ኢና። ኣስዋይ ወሪዱ ኣይተንከፋን ማለት ኢቭን እንድሕር ዳ ተሪእናዮ ኣብዚ፣ ኦኬ፣ ኣብዚ እውን ከም ትሪእዎ ዘለኹም ዲስሪስፔክት ገይርዋ እዩ ቀዲሙ ማለት እዩ። ዳትስ ዋይ ከዓ ማርኬት ኣብዚኣ ጎልደን ዞን ምስ መፀ ወይ ከዓ ነዛ ኦርደር ብሎክ እዚኣ ምስ ተጠቀመላ ክንኣቱ ንኽእል ማለት እዩ። ኣክቹዋሊ ግን ኣብዚ ብኒውስ ምክንያት ማኒፑሌሽን ስለ ዝነበረ እዛ ዊክ እዚኣ ንባዕላ ሪጀክሽን ብሎክ ትበሃል። ከም ሓንቲ ካብተን PDR ኮይና ተገልግል ማለት እዩ። እዚኣ ትሪእዋ ዘለኹም እዛ ዊክ እዚኣ ከመይ ጌርና ንጥቀመሉ ዝብል ክንርኢ ኢና ማለት እዩ። ንሎም መዓልቲ ኣብዚ ቪድዮ ዘዳለኽዎ ትምህርትታት ነዚ ይመስል ነይሩ። ኣብ ቀጻሊ ብኻልእ ትምህርቲ ክሳብ ንራኸብ ሰሰናዩ።